ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ሎሚ ንሪኣ ኣርእስቲ፣ ነዛ ቪድዮ እዚኣ ትርእዩ እንተለኹም ምናልባት ንነብስኹም ከም ዕድለኛታት ክትቆጽርዋ ኣለኩም። ስለምንታይ? ቅድሚ ሕጂ ዘይፈለጥኩሞ ዘይነበረ ምስጢር ትፈልጡ ስለ ዘለኹም ዘይኮነሲ፣ ነዚ ነገር እዚ ተስፋ ይገብር ብእዋኑ ሰሚዕኩም ኣብ ተግባር ክትቅይርዎ ዕድል ክትህበኩም ወይ ከዓ ከተዘኻኽረኩም ስለ ትኽእል። ሶ ሎሚ ንሪኣ ኣርእስቲ፣ እዚአን ሎሚ ንሪአን ነጥብታት መብዛሕትኡ ሰብ ኣብ መወዳእታ ኣብ ደሓር ክፋል ናይ ዕድሚኡ እዩ ዝርድኦ። ብኡ መጠን ድማ ክጠዓስን ክጉህን ይነብር ማለት እዩ። በንጻሩ ሎሚ ነዛ ቪድዮ እዚኣ ሰሚዕኩም ካብኣ ተማሂርኩም ንኣሽቱ ለውጢ እናገበርኩም ክትከዱ እንተጀሚርኩም ኣብ ህይወትኩም እቲ ጽባሕ ከጋጥመኩም ዝነበረ ጣዕሳ ዘይኮነ ንሕሉፍኩም ብጽቡቕን ብኽብርን ክትዝክርዎን ከተስተማቕርዎን ትኽእሉ። ድሕሪ 20 ዓመት፣ ድሕሪ 30 ዓመት ኣብ ህይወትና ብኸመይ ኢና ክንዝክራ ንደሊ? በቲ ሕሉፍና ንኾርዕን ንሕጎስን ንኽንዛረበሉ ንህደድን ዲና ክንከውን ወይስ ንሓፍርን ኣብ ውሽጥና ሕርኽርኽ እናበለና ንነብርን ሰባት ክንከውን ኢና ንደሊ? That's going to be the result። ነዚ ናይ ሎም ንሪኦ ነገራት ዘተግብሩ ሰባት፣ ነዚኦም ውሳኔታት ተረዲእዎም ክሰርሑሎም ዝጅምሩ፣ ጽባሕ ንግሆ ጽቡቕ ህይወት ዘሐጉሶምን ምልኡነት ዝቦም ህይወት ክህልዎም ከሎ፣ ነዞም ንኣሽቱ ነገራት እዚኣቶም ብተደጋጋሚ ዝግህሱ ድማ ከቢድ ዋጋ ዘኽፍል ምዃኑ ምፍላጥ የድሊ። ስለዚ key lessons most people learn too late in life። ኣብ መወዳእታ ዝበዝሑ ሰባት ዝተዛረቡለን ነጥብታት ኢና ክንርኢ። ነፍሲ ወከፈን ድማ ሓሙሽተ ነጥብታት እየን። ነፍሲ ወከፈን ድማ ሓያል ነጥቢ እያ፣ ሓንጎልካ ትትንክፍ እያ። ክሳብ መወዳእታ ክትከታተልዋ ብትሕትና ይዕድም። ስለዚ ሓደ ብሓደ ክንርእየን ክንጅምር ኢና። Let's go። So point number one, everything has its price። There is no free lunch ይብሉ ኣብዚ ምዕቡል ዓለም ኣዘራርባ። ብእንግሊሽ እንታይ ዝብል ኣሎ? ናይ ናጻ ምሳሕ የለን ይብሉ። ዝኾነ ነገር ዋጋ ኣለዎ። ብኻልእ ኣዘራርባ ዋጋ ዘይትኸፍለሉ ጽቡቕ ነገር ንኽትረክብ ዘይምምናይ ተዘየለ ዕሽነት እዩ። እንታይ ኢና ንብል ዘለና? ሎሚ ዋጋ ከይከፈልካ፣ መስዋእቲ ከይከፈልካ፣ ከይጸዓርካ፣ ከይደኸምካ ጽቡቕ ውጽኢት ክትረክብ ትሓስብን ትሓልምን እንተለኻ ሕልሚ እዩ፣ ናይ ቀትሪ ሕልሚ እዩ እዚ። ስለዚ ሎሚ እትገብሮ ዋጋ፣ ሎሚ ትደኽሞ ዘለኻ ረሃጽ፣ ድኻም፣ ጻዕሪ፣ ንሱ እዩ ጽባሕ ንግሆ ክብሪ ዘውህበካ፣ ውጽኢት ዘምጽኣልካ፣ ለውጢ ዘምጽኣልካ። This is very very important step። መብዛሕትኡ ግዜ ኣብ ዘመነ ሶሻል ሚድያ ብቐሊሉ ፌክ ክትከውን ክትፍትን ኢኻ፣ ዕዉት ክትመስል ገለ መለ። ዋጋ ዘይኸፈልካሉ ግን ጽባሕ ንግሆ ዋጋ ከኽፍለካ እዩ። ሎሚ ብእዋኑ ግዜ ከለካ፣ ሓይሊ ከለካ፣ ጉልበት ከለካ፣ ርእስኻ ፍረሽ ከሎ ዋጋ ከፊልካ፣ ጽዒርካ፣ ሳክሪፋይስ ጌርካ ዝቐረብካዮ ጽባሕ ንግሆ ክጠቕመካ ይኽእል ማለት እዩ። So ጽቡቕ ህይወት ዘሕልፉ ዘለዉ ትሪኦም ዘለኻ ኩላቶም ሓንቲ ኮመን ኣላቶም። እንድሕር ኣዛሪብካዮም ዋጋ ከፊሎምሉ እዮም፣ ደኺሞምሉ እዮም፣ ጽዒሮምሉ እዮም፣ ግዜ ሂቦም እዮም። እቶም ካልኦት መዛንኦም መካይድቶም ኣብ ካልእ ክውዕሉ ከለዉ ንሶም ሕልፍ ዝበለ ዋጋ ከፊሎም እዮም። ውጽኢቱ ድማ ሕጂ ትሪኦ ዘለኻ ዓወት፣ ንዛረበሉ ዘለና ዓወት ከስተማቕሩ በቂዖም ማለት እዩ። So ዝበዝሑ ዝጠዓስሉ ንስኻ ከይትጠዓሰሉ ኢና ንርኢ ዘለና። You will certainly regret for not reading። እንታይ ኢና ክንብል ዘለና? መብዛሕትኦም ሰባት ኣብ መወዳእታ ዕድሚኦም ወይ ከዓ ደሓር ዕድሚኦም ምስ ኣበዩ ኣብ 40 ኣብ 50 ዝርድኦም እውን እንተኾነ እንታይ እዩ? ብዙሕ ከንብቡ ከም ዝነበሮም፣ ብዙሕ ክመሃሩ ከም ዝነበሮም፣ ከፍቅሩ ከም ዝነበሮም፣ yes, reading, learning, loving፣ ስፖርት ክገብሩ ከም ዝነበሮም፣ ከምኡ እውን ኢንቨስት ክገብሩ ከም ዝነበሮም ደሓር እዩ ዝርድኦም። That's what I am telling you in this channel። ብዝተፈላለየ መንገዲ ንዑ እየ ክነግር ዝፍትን ዘለኹ። ብኣግኡ ብንእሽተኻ ከለኻ ተመሃር፣ ኣንብብ፣ ነዚ ቪድዮ እዚ ሰሚዕካ ኣብ ተግባር ውሰድ፣ ኣፍቅር። ፍቕርኻ ክንብል ከለና ንጓል ጥራይ ዘይኮነስ ንኹሉ ፈቃር ሰብ ኩን። ፍቕሪ ዝህብ እዩ ፍቕሪ ዝቕበል። ስለዚ ፈቃር ኩን፣ ኤክሰርሳይዝ ግበር፣ ስፖርት ግበር፣ ኣካላትካ ተኸናኸኖ። ከምኡ ድማ ኢንቨስት ግበር፣ ብኣግኡ ብንግህኡ ኢንቨስት ግበር፣ ተማሂርካ ፈሊጥካ ኢንቨስት ግበር። ጽባሕ ንግሆ ብሉጽ ቁጠባ ክህልወካ፣ ኢንቨስትመንት ኣብ ስቶክ ማርኬት ድዩ፣ ኣብ ቢዝነስ ድዩ፣ ኣብ ካልእ ዓይነት ድዩ፣ ኢንቨስት ግበር። እዚ ድማ ልዕሊ ኩሉ ድማ ኢንቨስትመንት ኣብ ነብስኻ ንኽትፈልጥ፣ ንኽትምሃር፣ ንኽትዓቢ ኣብ ነብስኻ ኢንቨስት ግበር ንብል ኣለና። You will never remember the time you spend watching movies። ድሕሪ 10 ዓመት፣ 20 ዓመት ግዜ ፊልም ክትርኢ ዘሕለፍካዮ እንተዘኪርካዮ ክትሓመሉን ክትሓፍረሉን ኢኻ እምበር ክትኮርዓሉ ኣይኮንካን። ስለዚ እዚ ሕጂ ተጥፍኦ ዘለኻ ግዜ ድሕሪ 10 ዓመት ከሕፍረካ ድዩ ከኹርዓካ ንስኻ ሎሚ ትወስዶ ውሳኔታት እዩ ዝውስን። ስለዚ ቻት ብምግባርካ፣ ፊልም ብምርኣይካ፣ ኣብ ቴሌፎን ሰዓታት ብምዝራብካ ወይ ምዝራብኪ ጽባሕ ንግሆ ዘኹርዕ ተዘክሮ ኣይክህልዎን እዩ። ምኽሪ፣ ቲፕ፣ If you are watching this video, it means you want to change. ነዛ ቪድዮ እዚኣ ትርእያ እንተለኻ ወይ ትርእያ እንተለኻ፣ ነዚ ቻነል እዚ ትከታተል እንተለኻ፣ ኣብ ውሽጥኻ ንኽትዓቢ ዝደፍኣካ ሓይሊ ኣሎ፣ ድሌት ኣለካ። ስለዚ ተበግሶ ውሰድ። እቲ ድሌት ኣለካ እዩ ኦልሬዲ። ኣብ ናተይ ቻነል ዝመጽእ ሰብ ክዘናጋዕ ኣይመጽእን እዩ። ክመሃር፣ ክፈልጥ፣ ክዓቢ እዩ ዝመጽእ። ሓቀይ እንድየ? So እሱ ምዃኑ ካብ ዘይተረፈካ፣ take some action። ንእሽተይ ኣክሽን ውሰድ፣ ናብ ዝለዓለ ደረጃ ንሱ ከብጽሓካ እዩ። Please make a decision to change it before it's too late. ግዜ ከይከደካ ድማ ብኣግኡ ተበግሶ ወሲድካ ዘድሊ ለውጢ ክትገብር፣ ክትገብሪ ይምሕጸነኩም ኣለኹ። ናምበር 1፣ ሎሚ ዋጋ ክፈሉ፣ ጽባሕ ጽቡቕ ፍረ ንኽትሓፍሱ ኢና ንብል ዘለና። Number 2, learn to respect yourself. So ኣብ ቁጽሪ 2 ከ እንታይ ንብል ኣለና? ነብስኻ ከተኽብር ጀምር። ንነብስኻ ከተፍቅርን ከተኽብርን ጀምር። እንታይ ማለትና እዩ? ነብስና ምኽባር ኩልና ንፈልጦ እዩ ዝመስለና። No, not necessarily. ናይ ግድን ኣይኮና ክንፈልጦ። People, this surprised me፣ ንዓይ ዘገረመትኒ እዚኣ። People often treat you the way you treat yourself, not others. ሰባት ብኸመይ እዮም ዘኽብሩና? መብዛሕትኡ ግዜ እንታይ ኢና ንብል? ሰባት ከኽብሩኻ ቅድም ኣኽብሮም ኢና ንብል። ሓንቲ ስቴፕ ኪኖኣ ዝኸደት ግን ኣላ። ሰባት ዘኽብሩኻን ዘልዕሉኻን ወይ ኣጠማምታ ናቶምሲ ንስኻ ኣብ ነብስኻ ብዘለካ እዮም ዘኽብሩኻን ዘሕስሩኻን። ቀላል ኣብነት ክበኩም እየ። ሓደ ሰብ ኮምፕሌት ሌጋንት ዝተኸደነ፣ ባድላ ዝተኸደነ፣ ክራባታ ዝገበረ ክኸይድ ከሎ ሽግር ተጋጢምዎ ብዙሕ ሰብ እዩ ዝሕግዞ። ስለምንታይ? እዚ ሰብ እዚ ንነብሱ ክቡር ምዃኑ ፕረዘንት ይገብራ ስለ ዘሎ። በንጻሩ ጓሓፍ መሲልካ እናኸድካ ከለኻ ዋላ ዓቢ ሽግር ኣጋጢመካ ንእሽተይ ሓገዝ ተደሊኻ ዝሕግዘካ ትስእን። እንታይ ማለት እዩ እዚ? ሰባት ነቲ ንስኻ ንነብስኻ ትሪት ትገብሮ ዘለኻ ርእዮም ማዕሪኡ ከኽብሩኻ ይጅምሩ። ብኽዳን ጥራይ ኢና ንብል ዘለና። ኣተሓሕዛ ናይ ኣካላትካ፣ ናይ ኩሉ ነብስኻ፣ ናይ ሓንጎልካ፣ ናይ ጥበብካ ኩሉ እንተወሲኽካሉ ድማ ነብስኻ ከተኽብራን ከተፍቅራን ክትከናኸናን እንተጀሚርካ ካልኦት ሰባት እንታይ ዓይነት ሰብ ምዃንካ ስለ ዝፈልጡ ናባኻ ክቐርቡን ከኽብሩኻን ካብቲ ንስኻ ትባ ክብሪ ዘይስንፍ ዝውስኽ ክብሪ ክቡኻ ይጅምሩ። Very important። ክብሪ ናይ ሰብ ንኽትረክብ መጀመርያ ንነብስኻ ዝግባኣ ክብሪ ሃባ እዩ ዝበሃል ዘሎ። ነዚኣ ዝበዝሐ ሰብ ሰኣን ምስትውዓል ይጋግያ እዩ። ስለዚ እንታይ ዓይነት ክብሪ ትደሊ ካብ ሰብ? Then ኣብ ነብስኻ ጀምሮ እቲ ክብሪ። ሰባት ድማ ንዑ ርእዮም፣ ንዑ ኮፒ ገይሮም ብኡ መንጽር ክቡኻ ይጅምሩ። ብፍላይ ኣብዚ ምዕራባዊ ዓለም ክትሪኦ ከለኻ ከምኡ እዩ። ጽቡቕ ድረስድ ኮይንካ ክትከይድ ከለኻ ኩሉ ግዜ successful፣ ዕዉት ገለገለ ኢኻ ትመስሎም። ፈይክ ኩን ንብል የለናን። ብኻልእ ኣዘራርባ you wanna be successful፣ ዕዉት ክትከውን ኢኻ ትደሊ። Then be like one, act like one። ስለዚ ከምቲ ዕዉት ክትኮነ ትደሊ ኮይንካ ኣክት ክትገብር ትደሊ ኢኻ ተጀሚርካ ሰባት ናትካ ድራይቭ፣ ናትካ ዕላማ፣ ናትካ ኩነታት ርእዮም ከምኡ ዓይነት ክብሪ ክቡኻ ይጅምሩ። If you act like a loser, then they treat you like a loser ድማ። ከም ሉዘር፣ ከም ሓደ ጥፉእ፣ ከም ሓደ ውዱቕ ኮይንካ ኣክት ትገብር ተኮይንካ ወይ ከዓ ተርኢ እንተኮይንካ ሰባት ድማ ልክዕ ከምቲ ትደልዮ ትሪት ክገብሩኻ ይጅምሩ ማለት እዩ። So people often treat you the way, okay, the way you present yourself physically, mentally and spiritually። ብሰለስቲኡ እየ ዝብል ዘለኹ። ኣብ ግዳማዊ ኣካልካ ጥራይ ኣተኩር ይብል ኣለኹ። ግዳማዊ ኣካልካ ጽቡቕ ጌርካ ሓዞ፣ ሓንጎልካ ድማ very important, put stuff in your mind። ሓንጎልካ ድማ ኣገዳሲ፣ ከምኡ ድማ ኣብ መንፈስካ፣ መንፈሳውነትካ ድማ ተገደሰሉ ንብል ኣለና። So እዚኦም ነገራት እዚኣቶም ከ ኣብ ናትካ ኮንትሮል እዮም። You can do this። ኣብ ገዛኻ ኮይንካ ኣብ በይንኻ ንነብስኻ ክትገብረላ ትኽእል ኢኻ። ኣካላትካ ክትከናኸን፣ ሓንጎልካ ከተዕቢ፣ በዚ ቻነል እዝን ብመፅሓፍትን ብኻልእን፣ ጎኒ ጎኒ እውን መፅሓፈ የላትኩም። This can add something into your knowledge። ንቅሓትኩም ኣብ ኩሉ ክፋል ናይ ህይወት ክትሕግዝ ትኽእል መፅሓፍ ኣላትኒ። ኣብ ታሕቲ ሊንክ ኣለኩም። ኣብቲ ሊንክ ኣቲኹም ኣብ ኩሉ ዲስትሪቢዩሽንስ ኣለና፣ ብኡ መንገዲ ክትረኽብዋ ፈትኑ። So ንቕፅል ኣለና። And so you can choose to learn and grow, work out, eat and sleep. So ብኸመይ ኢኻ ነብስኻ ተፍቅራን ተኽብራን ዘለኻ ኮይኑ ክግበር ዝኽእል? ቁፅሪ 1፣ ኩሉ ግዜ እናተምሃርካ እናንበብካን ብምኻድ፣ ቀፂልካ ንኣካላትካ ትኽክለኛ ስፖርት ብምግባር፣ ምስኡ ዝኸይድ ኣመጋግባ፣ ምስኡ ዝኸይድ ድማ ዕረፍቲ ብምሃብ፣ ብኩሉ ንኣካላትካ ንነብስኻ ዝኾነካ ግዜ ብምፍላይ፣ ዘድሊ ክንክን ክብሪ ንነብስኻ ትህብ ኣለኻ ኮይኑ ክቑፀር ይኽእል። ቲፕ ምኽሪ እንታይ እዩ? Develop self respect and demand it from others። መጀመርያ ኣብ ነብስኻ ክብሪ ይሃልኻ፣ ካብ ሰባት ድማ ተፀበዮ። ሰባት ከኽብሩኻ ፀቕጢ ክትገብር ክትክእል ኣለካ። ነቲ ትኣምነሉ ንክብርታትካን ድማ ደው ክትብል ኣለካ። ሰባት ክግህስዎ ከለዉ ኖ ትጋገዩ ኣለኹም፣ እዚ ክብሪ ናተይ ዝገሰለይ ኣይፃወርኔ ናይ ምባል ክብረት ክህልወና ኣለዎ። ኣብ መወዳእታ እዞም ንኣሽቱ ነገራት ዝመስሉ ዘለዉ ድምር ናቶም ህይወትና ናብ ሓጎስን ናብ ውድቀትን ዘምርሑ። ስለዚ we have to make a decision፣ ክንውስን ኣለና። Number 3, life is never fair. Yes, ኣብ ግዜ ኮቪድ ኢና ንሰርሓ ዘለና እዛ ቪድዮ። ከምዚኦም ሃብታማት ከምዚ ይገብሩ ኣለዉ፣ ኢሉሚናቲ፣ ሳይንቲስትስ፣ ሃብታማት በዓል ቢል ጌትስ ከምዚ ይገብሩና ኣለዉ። ንሳቶም ከምዚ ክገብሩ ከለዉ ንዓና ግን ፍትሒ የለን፣ ኣብ ኣፍሪቃ ከምዚ ይገብሩና ኣለዉ። Yes, everybody knows that. ኣብ ዓለም ፍትሒ ወይ ከዓ ፌርነስ የለን፣ ማዕርነት የለን፣ ወይ ከዓ ምዕሩይነት የለን ኣብ ዓለም። ሓደ ይዕምፅ፣ እቲ ሓደ ይዕመፅ፣ እቲ ሓደ ብሃብቲ ተካል ለይቱ ክጭነቕ ይሓድር፣ እቲ ሓደ ብድኽነት፣ እቲ ሓደ ብፅጋብ ክሓምም ይሓድር፣ እቲ ካልእ ብጥሜት ክጭነቕ ይሓድር። So እንታይ ኢና ንብል ዘለና? Life is not fair. ፌር ኣይኮነን። ኣብዚ ብዛዕባ ፌርነስ ክትዛረብ መጎታት ገለገለ ሰባት ዝተፈላለዩ ኤቪደንስ፣ ቲዮሪታት ናይዚ ኮንስፒረሲ፣ ነዚ ከምዚ ኮይኑ ከምዚ መዓት ጥቕስታትን ነጥብታትን የምፅኡልካ፣ ፍትሒ ከም ዘየለ። Everybody knows that. I know that. ፍትሒ ከም ዘየለ፣ ፌርነስ ከም ዘየለ ይፈልጥ እየ። ርትዒ ከም ዘየለ ኣብዛ ዓለም። እዚ ኻ ክትቅበሎ ኣለካ። ክትቅይሮ ኣይትኽእልን ኢኻ ኣብዚ ሕጂ። ምስ ግዜ ክቕየር ይኸውን እዩ። ኣገዳሲ ግን ኩሉ እቲ ኣብ ዙርያኻ ዘሎ ነገር ከም ዘለዎ መውሰዶ። How can you play with that? ከመይ ጌርካ ነዚ ወሲድካ ኣነ ኣብ ውሽጡ ከመይ ገይረ ክተዓፃፀፍ ይኽእል ክትብል ክትክእል ኣለካ። ቀላል ኣብነት፣ ኣብ ኤውሮጳ ምስ መፃኻ ሲስተም ናቶም ከቢድ እዩ፣ ዕድል ኣይህቡኻን እዮም ናይ ትምህርቲ ገለ መለ። Yes, ኣይህቡኻን እዮም፣ of course. You need to accept that. እዚ ከም ዘለዎ ወሲድካ ነቲ ሲስተም ዘይተዓረየልካ ኒን ካብ ትብል፣ change your mindset። ንስኻ ኣብ ክትፀልዎም ትኽእል። እዚ ቪድዮ ናተይ ርኢኻ ኣለኻ፣ መፅሓፍቲ ምስኡ ዝኸይድ ስጉምትታት ትኸይድ፣ ኢንቨስት ምግባር ድዩ፣ ቢዝነስ ምጅማር ድዩ፣ other stuff ንዑ እናገበርካ እንተኸይድካ ኣብቲ ውሽጢ ዋላ ተኸልኪሉካ ከሎ you can penetrate። መዕፀዊ ገይሮምልካ ከለዉ ሰሊኹካ ንክትወፅእ ትኽእል። And that's what you need to do. ህይወት ከምዚ ስለ ዝኾነት በቃ ትርጉም የብሉን፣ ስራሕ ኣይደልን እየ ድሕሪ ሕጂ ገለ መለ። No, this is wrong. ንስኻ ኣብቲ ዘሎ ኩነታት፣ ኣብቲ ሽግር፣ ኣብቲ ፀገም ሕልኽልኽ ኢልካ ተዓፃፂፍካ መንገዲ ርኸብ። እሱ እዩ እቲ ዝድለ ዘሎ። ነቲ ኣብ ኣፍሪቃ ዝወረደ ኣደራዕ ኣይንግሕዶን ኢና፣ ኣይነበረን ኣይንብልን ኢና። ብዛዕባኡ ለይትን መዓልትን ስለ ዝተዛረብካ ግን ዝፍታሕ ነገር የለን። So ንዑ ከም ቅቡል ወሲድካ፣ ከም ፀሊም፣ ከም ስደተኛ ፀገማት ከጋጥመካ ከም ዝኽእል ፈሊጥካ ክትፃወት ጀምር። እሱ ድማ እዩ ከዕውተካ ዝኽእል ኢና ንብል ዘለና። So ብኣግኡ ተረዲኡካ ነዚ ነገር እዚ ኣክት ክትገብረሉ፣ ስጉምቲ ክትወስደሉ፣ ክትተዓፃፀፈሉን ከም ቅቡል ወሲድካ ብኡ ክትፃወት ተጀሚርካ፣ you're gonna be successful. And እቶም ሰባት ብዛዕባ እዚ እናተዛረቡ ዕድሚኦም ዘሕለፉ ኣብ መወዳእታ ዕድሚኦም ይርድኦም እዩ። እቲ ኩሉ ዝተዛረብዎ ዘምፅኦ ለውጢ ከም ዘየለ፣ ቂምታን ባእስን ፅልን ጥራሕ ሒዞም ከም ዝተርፉ ኢኻ ትርኢ። እቶም ነዚ ተቐቢሎም ክፃወቱ ዝተጀመሩ ግን ንሳቶም ተዓዊቶም ዓብዮምሲ ንኻልኦት ዕድላት ክፈጥሩ ከዓ ንርኢ። ካብ ኣይኖት ዓይነት ሰባት ክትከውን ኢኻ ትደሊ ወይ ትደሊ? ስለዚ እንድሕሪ ዕዉት ኮይንካ ክትወፅእ ደሊኻ፣ ነቲ ዘሎ ኩነታት ከም ዘለዎ ተቐቢልካ ንስኻ ሓይሊ ከም ዘለካ ፍለጥ። እቲ ኩነታት ኣብ ሲስተም ዘሎ ኣይንቕይሮን ኢና። ኣነ ግን ኣብ ውሽጡ ክፃወት ዕድል ኣለኒ። ዘድልየኒ ፍልጠትን ሜላን ብልሓትን ወሲደ ገጢመ ንዓይ ዘዕውተኒ ነገር ክገብር ይኽእል እየ። So your power is how you perceive። እቲ ዘጋጥመካ ኩነታት ዘይኮነ፣ ንስኻ ከመይ ዓይነት ሪኣክሽን ወይ ከዓ ግብረ መልሲ ትህብ፣ ንሱ እዩ ኣብ ህይወት ዕዉት ዲኻ ዋላ ውዱቕ ክትከውን ዝውስን። ስለዚ ናትካ ሓይሊ ኣብ ውሽጥኻ ኣሎ። ነቲ ዘሎ ኩነታት ተቐቢልካ ኣብ ውሽጡ ከመይ ጌርካ ትዕወት ክትበላሓጥ ኣለካ። Number 4, fear is the real enemy. እቲ ዝዓበየ ጸላኢ እንታይ ኢና ንብል ኣለና? ፍርሂ። ንሰባት ኣብ ሕልምታቶም፣ ኣብ ጉዕዞ ናቶም፣ ኣብ ዓወት ከይበጽሑ ቀዳማይ ዘትርፎም ነጥቢ እንተሎ እንታይ እዩ? ፍርሂ። ንኸይዕወቱ፣ ንኸይውስኑ፣ ካብቲ ዘለዎ ኩነታት ንኸይፍትኑ ዝኸብዶም ነገር ተሎ ፍርሂ እዩ። ስለዚ ከመይ ጌርና ንፍርሂ ቻለንጅ ክንገብራ ንኽእል ኢና እቲ ሕቶ። So ፍርሂ ኸ እንታይ እዩ ዝገብረካ? እቲ ክትኮኖ ዝግባእካ፣ እቲ ክትበጽሖ ዝግባእካ ዘይኮነሲ፣ እቲ ሰባት ዝደልዩኻ፣ ሰባት ዝቕበሉኻ፣ ሰባት ዘይዛረቡኻን ዘይፈርዱኻን ነገር ንኽትገብር እዩ ዝግድደካ። ንኣብነት፣ ኣነስ ኣብቲ ዝነበርኩ ዓለም ስራሐይ ነይሩኒ፣ ተማሂረ ስራሕ ሒዘ ኣለኹ። እዚኣ እታ ዝበዝሐ ሰብ ዝጽበየኒ እያ። ዩኒቨርሲቲ ተማሂሩ ክሰርሕ ኣለዎ ኣብ ካምፓኒ። This is እቲ ሶሳይቲ ትነብረሉ፣ ከምኡ እዩ ኤክስፔክት ዝገብረካ። ንዑ ገዲፍካ ድሕሪት ተመሊስካ ሓድሽ ቢዝነስ ክፍትን እየ ክትብል ከለኻ፣ no፣ ጽላለ እዩ ዝመስል። But at the end of the day እንታይ እዩ ዘሐጉሰካ? ኣነ ነዚ ሕጂ ዝገብሮ ዘለኹ ንኽገብር ዝተፈጠርኩ ኮይኑ ስለ ዝስምዓኒ፣ ንዑ ክገብር ከለኹ ምሉእ ሓጎስን ዕጋበትን ይህበኒ። ክንዲ ምንታይ ኣታዊ የምጽእ፣ it doesn't matter። ኣብቲ ዘሐጉሰካ ክትዋሳእ ከለኻ ምሉእነት ኣብ ህይወት ንሱ እዩ ዘለዎ፣ ትርጉም ድማ ኣለዎ። ነዚኣ ድማ ኩሉ ነገር ንኽትገብር ፍርሂ ዝጋርደካ። ስለምንታይ ከምዚ ትገብር ኣለኻ? ዕድላትካ ኣይተባኽን፣ ገለመለ ዝብል ዘረባ ክመጸካ እዩ። So ብዙሕ ምኽኒትን ብዙሕ ፍርህን ብዙሕ ነጥብታትን ካብ ሕልምናን ካብቲ ንደልዮን ዘትርፍ ኣሎ። ብዝተፈላለየ መንገዲ ዝመፅእ ንዑ መኪትካ ክሳብ ዘይሰራሕካ፣ ክሳብ ዘይተቓለስካ፣ ንክትቅይሮ ክሳብ ዘይፈተንካ ዝመፅእ ለውጢ ክህሉ ኣይኮነን። ስለዚ ምኽሪ only get this one shot in life። ኣብ ህይወት ሓንቲ ዕድል እያ ዘላትካ ማለተይሲ ሓንቲ ምንባር እያ ዘላትና። ክንደይ ዓመት እዮም ብዘየገድስ ሓንቲ ግዜ ኢና ክንነብር፣ ንድሕሪት ኣይንምለስን ኢና። እሲ እዛ ሕጂ ዝዛረበኩም ዘለኹ ኤነርጂን ግዜን ኣይክትምለሰንን እያ። So እዚኣ ሞሜንት እዚኣ ዝገብራ ዘለኹ this is the best I can do right now። ጣዕሳ የብለይ። ከምዚ ሓደ ነገር ክትገብርና ደለኻ ዘይትገብሮ እንተለኻ እሞ ግዜ ይኸይ እንተሎ ግን ክትጠዓስ ኢኻ። ስለዚ ነቲ ክትገብሮ ኢልካ ዝፈጠርካ፣ ነቲ ኣምላኽ ንክትገብሮ ኢሉ ዘምፅኣካ ንዑ ፈሊጥካ ግዜ ወሲድካ ክትሰርሓሉን ከተበርክተሉን ክትደፍኣሉን እንተጀሚርካ፣ ዋላ እኳ ክንዲ ምንታይ ዘፍርሃካ እንተኾነ፣ ኩልና ንፈርህ ኢና፣ ኩልና ፍርሂ የጥቅዓና እዩ። ነታ ፍርሂ ግን ከም ዘለዋ ተቐቢልና ስጉምቲ ክንገብር ኣለና። ኣብ ሶሻል ሚድያ መፂኻ ምዝራብ፣ ቢዝነስ ምግባር፣ ገለ ምግባር ከቢድ እዩ፣ የፍርህ እዩ ድማ። ግን ከም ዘለዎ ወሲድካ ኣክት እንተጌርካ ግን ፅቡቕ ነገር ድሕሪ እዩ። ኣብ መንጎኻን ኣብ መንጎ ዓወትን ፍርሂ እዩ ዘሎ ይብሉ ለባማት። ፍርሂ ሓደገኛ ምዃኑ ሓቂ ዘይኮነ ይኸኣል። ናይ መወዳእታ everything is temporary። ኩሉ ነገር ኣብዚ ዓለም ግዝያዊ እዩ። ኣነ ግዝያዊ እየ፣ ንስኻ ግዝያዊ ኢኻ። ኩሉ እቲ ገዛኻ ዘሎ፣ ኣብ ጥቃኻ ዘሎ፣ መኪናኻ፣ ገዛኻ፣ ሳይክልካ፣ ስራሕካ፣ ድኳንካ፣ everything is temporary። ሓደ መዓልቲ ክእለ እዩ። ኩሉ ንስኻ ትገብሮ ዘለኻ ክርሳዕ እዩ። ነባሪ ዝኾነ ኣምላኽን መብጽዓታቱን ጥራይ እዩ። ኣምላኽ ጥራይ ንቀጻልነት ዘለዎ። Everything is gonna change። ኩሉ ነገር ፍጥረት ንኽውድእ መወዳእታ ከም ዘለዎ ኮይኑ እዩ ተሰሪሑ። ኣግራብ ይዓብዩ፣ ይሞቱ፣ ከምኡ ኩሉ ነገር ይቕጽል፣ ይጠፍእ፣ ይትካእ። ኣነ ንስኻን ሓደ መዓልቲ ክንለ ኢና። እዚ ምዃኑ እንተፈሊጥካ፣ ክትእለ ምዃንካ እንተፈሊጥካ፣ ክንዲ ምንታይ እንታይ ሰሪሕካ? ሓደ ድሕሪ ምኻድካ ዝተርፍ ስራሕ ምግዳፍ ኣገዳሲ እዩ። ምኽንያቱ ክንደይ ሰባት ኣለዉ ቅድሚ 100 ዓመት ዝኸዱ ክሳብ ሕጂ ነኽብሮም ዘለና ስለ ስርሖምን ስለ ኣበርክቶምን። ስለዚ ኩሉ ግዜ ድማ እቲ ተዘካሪ ስራሕ እቲ ኣምላኽ ብኡ ክዝከርን ብኡ ክትዓብን ኢሉ ዝፈጠረካ ህያብ ንዑ ብምፍላጥ ኢኻ ክትረኽቦ ትኽእል። ካልእ ድማ ኩሉ ግዜ ሰባት ትረኽቦም ኣለኻ፣ ሓደ መዓልቲ ኣይክህልውን እዮም። ንብረት ኢልካ ተብተብ ትብል ኣለኻ፣ ሓደ መዓልቲ ክህሉ ይኮነን። ብፍላይ ኣብ ንብረትን ኣብ ገለን ኣመና ኣተኪርና ንሰርሕ ተለና ንጋገ ኣለና፣ ሒዝናዮ ንኸይድን ኢና። So be happy። ኣብ ዘሐጉሰካ ነገር ኢንቨስት ግበር። ኤክስፒሪየንስ ድዩ ገለመለ ድዩ ናብኡ ኢንቨስት ግበር፣ ተምሃር፣ ፍለጥ። ኣብኡ እዩ ዘሎ እቲ ዕጋበት እምበር ንብረት ወዲ ንብረት ገዛ ስለ ዝመላእኻ መኪናታት ስለ ዝቐየርካ nothing is gonna change። ሓደ መዓልቲ ገዲፍካያ ትከይድ ኢኻ። ምሳኻ ዝኸይድ ነገር እውን የለን። ግን ብሓፈሻ ኣብቲ ምንባርካ ሓጎስን ዕጋበትን ዝቡኻ ነገራት ኣለሊኻ ኣብኦም ግዜ ከተጥፍእ ፈትን ንብል ኣለና። ሕጂ ግዜ ኣለካ፣ ሓይሊ ኣለካ፣ ጉልበት ኣለካ፣ ዕድመ ኣለካ። ሓደ መዓልቲ ግን ኣይክህልወካን እዩ። ስለዚ ነዛ ቪድዮ ካብ ሰማዕኩምላ ነቲ ክትገብርዎ ትደልዩ ዘለኹም ኣብ ውሽጥኹም ጠጠው ኢሉ ዘሎ ነገር ጀምርዎ ፕሊዝ። እንድሕሪ ከምኡ ኣለኩም ደጊምኩም ስምዕዋ፣ ደጋጊምኩም ሰሚዕኩም take some decision፣ ዋላ ንእሽተይ ስቴፕ ትኹን and ቀጽልዋ ኸዓ። ጀሚርኩማ ቀጽልዋ and you will be very very happy። ከምዚ ዓይነት ውሳነ ብምውሳድኩም ሕጉሳትን ዕጉባትን ክትኮኑ ኢኹም። ሓደ መዓልቲ ትብዕ ኢልካ ተበጊስካ ብቐጻልነት ዝሰራሕካሉ እዩ ዕጋበትን ለውጥን ዘምጽኣልካ። ከምቲ ዝበልናዮ ሎሚ ዋጋ ክትከፍለሉ ኢኻ፣ ጽባሕ ግን ክትከብረሉን ክትኮርዓሉን ኢኻ። እዛ ቪድዮ እዚኣ ኣብ ቅንያት ናይ ሓድሽ ዓመት እውን ስለ ዝንገብራ ዘለና I hope ሞቲቬሽን ኮይናትኩም ናብቲ ትኸድዎ ዘለኹም ናብቲ ትኸድዎ መንገዲ ሓይሊ ክትኮነኩም ደስ ይምነ። ላይክ ኣብዋ፣ ናብ ካልኦት ንክትባፃሕ ሼር ግበርዋ፣ ቢኮዝ ንካልኦት ክትጠቅም ስለ ትኽእል። ናትኩም ርእይቶ ናትኩም ሓሳብ ድማ ኣብ ኮሜንት ሰክሽን ክፅበየኩም እየ እናበልኩ እዛ ቪድዮ ኣብዚ ክውድእ። ኣብ ካልእ ክሳብ ንራኸብ ደሓን ኩኑ። ሰሰናዩ። ቻው።